ኤርትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። በርሃዊ ሉባና ከወሬኪ ማና ሩሕናዩ ትንፋሳ ስዒራ ኣበሳ። ሎሚ ዘይኮነ ጽባሕ እንታይ ካብ ትጽበ ካባኻትኩም? ትምህርትን ሞያን ስራሕን። ከምዚ ገዓት ልምልም ልምልም ኢልካ ምኻድ ኣይከውን ኣብ ዓለም። ገጥ ክትብል ዘለካሲ መንእሰይ ክርኢ ከሎ ኣነስ ናይ ብሓቂ ታፍ ተሪር መንእሰይ ክኸውን ብእምሮ ቅድሚ ዝኣገረ ብኻልእ ኸዓ ብሓይሊ ናይ መኸተን ናይ ምስራሕን። ሃገር ሎሚ ዘይኮነ ጽባሕ እንታይ ካብ ትጽበ ካባኻትኩም? ትምህርትን ሞያን ስራሕን። ከምዚ ገዓት ልምልም ልምልም ኢልካ ምኻድ ኣይከውን ኣብ ዓለም። ገጥ ክትብል ዘለካሲ መንእሰይ ክርኢ ከሎ ኣነስ ናይ ብሓቂ ታፍ ተሪር መንእሰይ ክኸውን ብእምሮ ቅድሚ ዝኣገረ ብኻልእ ኸዓ ብሓይሊ ናይ መኸተን ናይ ምስራሕን። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ንእዋናዊ ጉዳያት ናይ ሃገርና ዝትንክፍ ኣርእስታት፣ ዜናታት ኣኪበ ንዓና ኣብዚ እዋን እዚ ንዝቕጽል ግዜን ክጠቕመና ዝኽእል እዩ ዝበልክዎ እየ ሒዘ ዝቐርብ። ሎሚ ድማ ኣብ ጂኦፖለቲካ ናይ ቀርኒ ኣፍሪካ ከምቲ ኣብዚ እዋን እዚ ንሪኦ ዘለና ብቕልጡፍ ዝምዕብል ዘሎ ኩነታት፣ እቲ ምዕባለታት እናተቐላጠፈን እቲ ጂኦፖለቲካዊ ዝምድናታት ድማ እናሓየለን እናነጸረን ይኸይድ ኣሎ። ስለዚ ከም መርገጺ ናቱ፣ ከም መቐጸልታ ናቱ ድማ ዝተፈላለዩ ሓበሬታታት ክበኩም እየ። እቲ ኣቢ ዘንቀሎ ፕሮፓጋንዳ ናይ ቀይሕ ባሕሪ፣ ኣፍደገ ባሕሪ ዝብል ቴማ ኣብዚ እዋን እዚ ብኢንተርናሽናል ሚድያ እውን ኣቓልቦ ክረክብ ጀሚሩ ኣሎ። ገለ ካብቶም ትማሊ ኣብ ውግእ ናይ ህወሓት ብዙሕ ዝጽሕፉ ዝነበሩ ፖለቲከኛታት ናይ ኣሜሪካ፣ ናይ ዓዲ እንግሊዝ ሕጂ እውን ተመሊሶም ክጽሕፉ ጀሚሮም ኣለዉ። ፍተውዎ፣ ንፍተዎ፣ ንጽላዮ፣ እዚ እሶም ዝጽሕፍዎን ዝገብርዎን ዘለዉ ክንፈልጦ ኣለና። ስለምንታይ? እንታይ ይግበር ኣሎ ክትፈልጥ ክትክእል ኣለካ። ንፍተዎም ንጽላዮም፣ እዚኣቶም ኢንተርናሽናሊ ጽልዋ ዝገብሩ ዘለዉ እዮም። ገለ ገሊኦም ድማ መርገጺኦም ብምቕያር ካድረታት ናይ ኣቢ ኣንጻሮም ኡይ ክብሉ ጀሚሮም ኣለዉ። እንታይ ስለ ዝበሉ እዩ? እንታይ ስለ ዝተረኽበ እዩ? ክንርኢ ኢና። ካልእ ሓደ ልኡኽ ብፕሬዚደንት ናይ ሃገር ኤርትራ ኢሳያስ ኣፈወርቂ ዝተመርሐ ናብ ስዑድ ዓረብ ከይዱ ኣሎ። ንዑ ዝምልከት ሓበሬታ ንምንታይ ዕላማ እዩ? ኣብዚ እዋን እዚ እንታይ ካልእ ነጸብራቕ ክህልዎ ይኽእል ወይ እንታይ ዓይነት ኣገዳስነት ክህልዎ ይኽእል እዚ ጉዕዞ ክንርኢ ኢና። ምስኡ ዝተሓሓዝ ድማ ሓንቲ ኣዝያ ኣገዳሲት ሪፖርት ብዛዕባ እዚ ናይ ኣቢ ዕንደራ ወፂኣ ዘለዋ ክንርኢ ኢና። እዚኣ ድማ ብዓለም ለኸ ብዙሕ ኣቴንሽን ዘለዎ ሚድያ እዩ። ስለዚ እዚ እውን ኣገዳስነት ክህልዎ እዩ። ስለዚ ንብዙሕ ኣንፈታት ዝሓዘ ሓበሬታ ሒዘ ክኸይድ። ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ። ከም ወትሩ ድማ ክሳብ መወዳእታ እንተተጸሚምኩም ኣገዳሲ ትምህርትን ሓበሬታን ክትወስዱ ከም ትኽእሉ እናገለጽኩ፣ መጀመርያ በዚ ሓደ ፕሮፌሰር ኣብ ኣሜሪካ ኣብ ፖሊሲ ድማ ዓቢ ጽልዋ ዘለዎ ምዃኑ ዝንገረሉ ኣሌክስ ዲዋል ዝበሃል ዝገበራ ዝጸሓፈ ኣርቲክል ቀንያ እያ። ግን ሕጂ በቶም ሜይንስትሪም ሚድያ ከም በዓል BBC፣ AFP ካልኦት እውን ኩላቶም ከንጸባርቋ ጀሚሮም ኣለዉ። ስለዚ there is something exactly እንታይ ተባሂሉ ኣብኣ እስከ ንስማዕ። ጽን ኢልኩም ስምዑ። ኣብቲ መወዳእታ ክፋል እዩ ጸቒጡ እቲ ናቱ መደምደምታ። እዚኣ ድማ እያ ነቲ ካድረታት ናይ ኣቢ ከም ዘጉርዑ ጌራቶም ዘላ። ክንሰምዓ ኢና እዚኣ መጀመርያ። ባሕሪ የድልያ ኣሎ። So let's listen to this one carefully ስምዑ ሕጂ። ኢትዮጵያ ኣፍደገ ባሕሪ የድልያ ኣሎ ዝብል መደረ ቀዳማይ ሚኒስትር ኣብይ ኣሕመድ ከዘራርብ ድሕሪ ምቕናዩ፣ እቲ ጉዳይ ዘሻቐለን ጎረባብቲ ሃገራት መልሲ ይበናሉ እየን። ንምዃኑ ዛዕባ ድሌት ኣፍደገ ባሕሪ ኢትዮጵያ ኣብ ዞባ ቀርኒ ኣፍሪቃን ቀይሕ ባሕርን እንታይ ሳዕቤናት ይህልዎ ኣብ ዝብል ርእሰ ጉዳይ ኣብ ኣሜሪካ ኣብ ዝርከብ ተፍትስ ዩኒቨርሲቲ ቤት ትምህርቲ ሕግን ዲፕሎማስን ዋና ዳይሬክተር ወርልድ ፒስ ፋውንዴሽን ኣሌክስ ዲዋል ዝሃቦ ትንታነ ክነቕርበልኩም። ኢትዮጵያ ምስ ወረ ሓድሽ ኲናት ተተሓሒዙ ሽማ ይለዓል ኣሎ። እዚ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ውሽጢ 5 ዓመት መበል ራብዓይ ምዃኑ እዩ። ን20 ዓመታት ኣብ መንጎ ኢትዮጵያን ኤርትራን ዝነበረ ቅርሕንቲ ክፍታሕ ንዝወሰዶ ተበግሶ ኣብ 2019 ሽልማት ኖቤል ሰላም ዝተዓወተ ኣብይ ኣሕመድ ኣጽዋር ካብ ምግዛእን ሰራዊቱ ካብ ምንቅስቓስን ኣፍ ደገ ባሕሪ ምርካብ ናይ ህልውና ሕቶ ኢሉ ክዛረብ ክስማዕ ጸኒሑ ኣሎ። ትኹረት ኢትዮጵያ ኣብታ ቅድሚ 30 ዓመት ኤርትራ ናጽነታ ክሳብ እትረክብ ትውንኖ ዝነበረት ወደብ ዓሰብ ምዃኑ ርዱእ እዩ። ድሕሪ ኣብ 1998 ኣብ መንጎ ክልቲአን ሃገራት ዝተወልዐ ኲናት ወደብ ዓሰብ ብዘይ ስራሕ ዝተረፈ ኮይኑ፣ ኢትዮጵያ ንግዳዊ ንጥፈታታ ብወደብ ካሊእ ጎረቤታ ጅቡቲ ቀጺላቶ እያ። ንግዳዊ ሰንሰለትን ቁጠባን ጅቡቲ ጽቡቕ እዩ ዘገልግል፣ እንተኾነ ግን ግዝኣት ኢትዮጵያ ኣይኮነን። መግለጺ እቲ ቀዳማይ ሚኒስትር ዝተረድኡ ኢትዮጵያውያንን ጎረባብቶምን እቲ ቀዳማይ ሚኒስትር ሓይሊ ክጥቀም ከም ዝኽእል የፈራርሕ ከም ዘሎ እዮም ዝሓስቡ። እንተኾነ ኣብ ቀረባ በዓል ሓይልታት ምክልኻል እቲ ሃገር ኣብ ዝኽበረሉ መዓልቲ ኣብ ዝገበሮ መደረ ንኤርትራ ናይ ምውራር ድሌት ከም ዘይብሉ ተዛሪቡ። ኢትዮጵያ ንዝኾነት ሃገር ወሪራ ኣይትፈልጥን፣ ኣብ ቀጻሊ እውን ኣይክትወርርን እያ ኢሉ። ውድብ ልምዓት በይነ መንግስታት ማለት እውን ኢጋድ እውን ብህጹጽ ዘተ ክገብር ጸዊዑ ኣሎ። ተኹታኹ ዝመስል ኣካይዳ ኢትዮጵያ ኣጽዋር ንምሽማት እትገብሮ ዘላ ጉያን ግን ሳዕቤን ክህልዎ እዩ። ኣብይ ኣሕመድ ኣፍ ደገ ባሕሪ ናይ ምርካብ ሕቶ ኢትዮጵያ ኣብ ወርሒ ሓምለ እዩ ወግዓዊ ገይርዎ። ኢትዮጵያ ዝለዓለ በዝሒ ህዝቢ ዘለዋ ግን ድማ ኣፍ ደገ ባሕሪ ዘይትውንን ሃገር እያ። 125 ሚልዮን ህዝቢ ኣለዋ። ኣፍ ደገ ባሕሪ ነገስታት ኢትዮጵያ ቀዳምነት ዝህብዎ ጉዳይ ነይሩ። ብፍላይ እቲ ካብ 1930 ክሳብ 1974 ነታ ሃገር ዝገዝአ ንጉስ ሃይለ ስላሴ ዝብሉ ነጥብታት ድማ ኣቐሚጡ እዩ። ነቲ ኣብ 19 ክፍለ ዘበን ዝነበረ ፍሉጥ ጀነራል ኣሉላ ኣባ ነጋ ብምጥቃስ ድማ ቀይሕ ባሕሪ ተፈጥሮኣዊ ዶብ ኢትዮጵያ እዩ ኢሉ። ምስ ነጋዶ ኣብ ዝገበሮ ኣኼባ ድማ ብሰላማዊ መገዲ ወደብ ክንረክብ ንደሊ ኢና፣ እዚ እንተዘይኮይኑ ግን ሓይሊ ክንጥቀም ኢና ከም ዝበለ እውን ጸብጻባት ይሕብሩ ኣለዉ። ገለ ሰባት እዚ ኣካይዳ ኣብ ውሽጢ ሃገር ፖለቲካዊ ድጋፍ ንምርካብ ዝገብሮ ሜላ ከም ዝኾነ እዮም ዝገልጹ። እዚ ነቶም ዓባይ ኢትዮጵያ ክትህሉ ንዝጉስጉሱ ልሂቃን ኣምሓራ ክሕግዝዎ ዝጽውዕ እዩ። ቀዳማይ ሚኒስትር ኣብይ ኣብቲ ምስ ትግራይ ዘካየዶ ደማዊ ኲናት ደው ንምባል ምስ ህወሓት ዝፈረሞ ውዕል ሰላም ነዚ ጉጅለ ኣግሊልዎ እዩ። በዚ ግን ደው የበለን። ንምልሻ ኣምሓራ ዕጥቆም ንምፍታሕ ኣብ ሚያዝያ ወተሃደራዊ ስርሒት ብምጅማር ናብ ዝገደደ ቅርሕንቲ ኣእትይዎ እዩ። ብዙሓት ኢትዮጵያውያን እውን ዓባይ ሃገር ኣፍ ደገ ባሕሪ ክህልዋ ዓለም ለኻዊ ሕጊ ይፈቅድ እዩ ዝብል ግጉይ እምነት ኣለዎም። እቲ ካሊእ ትንተና ኣብይ ኣሕመድ ሽሙ ዝጽውዓሉ ሓድጊ ናይ ምግዳፍ ዓብዪ ባህጊ እዩ። እንተተኻኢሉ ብሰላም፣ እንተዘይኮይኑ ግን ብሓይሊ ወደብ So ጽን ኢልኩም ስምዕዎ፣ እቲ ስትራተጂ ናቱ ናበይ ክኸይድ ከም ዝኽእል ሕጂ ክበርሃልኩም እዩ። ንዕቤት እታ ሃገር ኣበርክቶ ክገብር ይደሊ። ንዓሰርተታት ዓመታት ፖሊሲ ወጻኢ ኢትዮጵያ ተገማቲ እዩ ነይሩ። ኣብቲ ጎደቦ መሪሕ ብምዃን ነቲ ዞባ ንምርግጋዕ ትደሊ ነይራ። ምስ ሕብረት ኣፍሪቃን ሕቡራት ሃገራትን ብምትሕብባር ኣብ ሱዳንን ሶማልያን ሰላም ንምዕሳል ዘካየደቶ ጻዕርታት ኣካል ናይዚ እዩ ነይሩ። ኢትዮጵያ ምኽባር ሰላም ሕቡራት ሃገራትን ሕብረት ኣፍሪቃን ዝለዓለ ኣበርክቶ ዘለዋ ሃገር እያ። ካሊእ ድማ ዝርግሐ ዶብ ተሳገርቲ መንገዲ መጓዓዝያን ሓይሊ ኤሌክትሪክን ንምስራሕ ዝዓለመ ዓበይቲ ፕሮጀክትታት መሰረተ ልምዓት ንምህናጽ ዝነበራ ሕልሚ እዩ። ኣብ ሩባ ናይል እትሃንጾ ዘላ ግድብ ህዳሰ ናብ ጎረቤት ሃገራት ሰደድ ክግበር ዝኽእል እኹል ሓይሊ ኤሌክትሪክ ንምፍራይ ዝዓለመ እዩ። እቲ ሓሳብ ቀርኒ ኣፍሪቃ ናብ ሓደ ሓበራዊ ቁጠባዊ ጉጅለ ንምምጻእ ዝተለመ እዩ። ኣብዚ እዋን ቀዳማይ ሚኒስትር ኣብይ ኣሕመድ መለለይኡ ዘይተገማትነት ኮይኑ ኣሎ። ኣብ ጉዳያት ውሽጢ ዓድን ወጻእን እውን ከምኡ። ቅድም ክብል ዞባ ቀርኒ ኣፍሪቃ ብምሕማስ ሽማ ዝለዓል ዝነበረ ኤርትራ ብግልባጡ ንባዕላ ከም ሓላፊነታዊትን ዝተደላደለን ሓይሊ ገይራ ኣቕሪባ ኣላ። ኤርትራ ነቲ ቀዳማይ ሚኒስትር ኣብ ዝሃበቶ ሓጺርን ደረቕን ምላሽ ናብቲ ብመላፍንታ ነበር ዝበሃል ክትሕወስ ከም ዘይትደሊ ኣነጺራ እያ። ካልኦት ጎረባብቲ ኢትዮጵያ እውን ከዕረምርማ ተሰሚዐን። ጅቡቲ ንባዕላ ከም ነጻ ሃገር እትጽውዕ ሶማሊላንድ፣ ሶማልያን ኬንያን ንኢትዮጵያ ንምዕጋት ብዘይስሩዕ ሕብረት ምስ ኤርትራ ተሰሊፈን ናይ ሕድሕደን ሻቕሎት ዝምልከት መግለጺታት የውጽኣ ኣለዋ። እተን ቀንዲ ተዋሳእቲ ማእከላይ ምብራቕ ላንጋ ላንጋ እየን ዘለዋ። ቀንዲ መሓዛ ኣብይ ኣሕመድ ከም ዝኾነ ዝንገረላ ሕቡራት ኢማራት ዓረብ ነቲ ኣብይ ዝሰርሖ ዘሎ ዓብዪ ቤተ መንግስቲ ዝኾን ገንዘብ ትህቦን ድሮናት ተቕርበሉን ከም ዘላ እዩ ዝእመን። ነፋሪት ሕቡራት ኢማራት ዓረብ ኣብ ቀረባ መዓልትታት ኣብ ወተሃደራዊ መዕርፎ ነፈርቲ ኢትዮጵያ ጽዕነት ክተራግፍ ተራእያ እያ። ኢማራት ዓረብ ንመብዛሕትኡ ከባቢታት ሱዳን ዝተቖጻጸረን ኣብ ቀረባ እዋን መንግስቲ ክምስርት ከም ዝኽእል ይግለጽ ንዘሎን ብጀነራል መሓመድ ሓምዳን ደጋሎ ወይ እውን ሕመቲ ዝምራሕ ጉጅለ ህጹጽ ደገፍ እውን ትሕግዝ እያ። ሓደገኛ ኣካይዳ ኣብይ ኣሕመድ ንሕቡራት ኢማራት ዓረብ ዕድልን ሓደጋን እዩ። ኢትዮጵያ ጠቓሚት ሓይሊ ቀይሕ ባሕርን መሓዛ እታ ሃገርን ክትከውን ትኽእል፣ ወይ ድማ ኣብ ቀርኒ ኣፍሪቃ ዝውላዕ ሓድሽ ኲናት ነቲ ኣብ ሱዳን ዝረኸበቶ ዓወት ሓደጋ ክኸውን ይኽእል እዩ። ኣብይ ኣሕመድ ነዚ ዝብለጸሉን ናብ ኲናት ዝኣቱን እንተ ደኣ ኮይኑ ግን፣ ስዑድ ዓረብ ንመንግስቲ ኤርትራ ክትሕግዝ ትኽእል እያ። ብትኽክል ናብ ኲናት ዝኣቱ እንተኾይኑ ድማ፣ ክልተ ዓበይቲ ፈተናታት ከጋጥምዎ እዮም። እቲ ሓደ መን እዩ ክዋግኣሉ ዝብል እዩ። ሰራዊት ኢትዮጵያ በቶም ዛጊድ ዝተኻየዱ ሰለስተ ኲናታት ተዳኺሙ እዩ። እቲ ቀዳማይ ምስ ሰራዊት ናጽነት ኦሮሞ ዘካየዶን ሕጂ እውን ዘይተወደአን እዩ። እቲ ካልኣይ ምስ ኤርትራ ኮይኑ ኣንጻር ህወሓት ዘካየዶን ቅድሚ ሓደ ዓመት ብውዕል ሰላም ዝተዛዘመን እዩ። ካብቲ ሰራዊት ባዕሉ ዝተረኸቡ ሓበሬታታት ከም ዘመላኽትዎ፣ ካብ 260,000 ክሳብ 520,000 ወተሃደራት ሞይቶም ወይ እውን ኣብ ኲናት ጠፊኦምን ኣስታት 374,000 ቆሲሎምን እዮም። እቲ ሳልሳይ ኲናት ኣብ ሚያዝያ ኣንጻር ብኤርትራ ከም ዝድገፉ ዝግለጽ ምልሻታት ፋኖ ዘካይዶ ዘሎን ብዙሕ ሰራዊት እታ ሃገር ዝተዋፈረሉን እዩ። ኢትዮጵያ ናብ ኲናት ክትኣቱ እንተ ደኣ ኮይና፣ ናይታ ምስ ኤርትራ እትዋሰንን ስትራተጂካዊ ረብሓ ዘለዋን ትግራይ ሓገዝ የድልያ እዩ። እንተኾነ መሰረተ ልምዓትን ቁጠባን ትግራይ በቲ ንክልተ ዓመታት ዝተኻየደ ኲናት ዓንዩን ህዝባ እውን ተሰላችን እዩ። ሓድሽ ኲናት ናይ ምክያድ ድሌት ዘለዎም ውሑዳት እዮም። ብሰራዊት ኤርትራ ብዝተፈጸሙ ገበናት ግን ብዙሓት ዓሚቑን ሰፊሕን ሕርቃን ኣለዎም። ብተወሳኺ መንግስቲ ፌደራል ምስ ኤርትራ ናብ ኲናት እንተ ደኣ ኣትዩ፣ ትግራይ እውን ተጎቲታ ምእታዋ ዘይተርፍ እዩ። ሓድሽ ኲናት ከይለዓል ስግኣት ዘለዎም ገለ ተጋሩ፣ መጀመርታ ብክልል ኣምሓራ ዝተወሰደ ምዕራብ ትግራይ ክምለስን ኣብ ከም ሓይሊ ኣየር ኢትዮጵያ ዝበሉ ትካላት ቁጽጽር ምሓዝን ዝብሉ ቅድመ ኩነታት የቕምጡ ኣለዉ። እቲ ካልኣይ ፈተና ውጽኢታት ናይቲ ኲናት እዩ። ቁጠባ ኢትዮጵያ ተዳኺሙ ካብ ምዕራባውያን ድጋፍን ልቕሓን ዝደለየሉ ዘሎ እዋን እዩ። ኣብይ ኣሕመድ፣ ሕቡራት ኢማራት ዓረብ ነቲ ዝጎደሎ ክትመልኣሉ ከም እትኽእል ተስፋ ክገብር ይኽእል እዩ። ኮይኑ ግና፣ ዋላ እኳ ፕሬዚደንት መሓመድ ቢን ዛይድ ኣልናህያን ዝተወሰነ ገንዘብ ክህቦ ዝኽእል እንተኾነ፣ እቲ ኲናት ንዘስዕቦ ከቢድ ቁጠባዊ ዕንወት ዘከሓሕስ ግን ክኸውን ኣይኽእልን። ኢትዮጵያ ወራር ክትፍጽም ድያ ኣይኮነን ዝብል ካሊእ ኮይኑ፣ እቲ ኲናት ግን ክሕሰብ ገይርዎ እዩ። ከበሮ ኲናት ምውቃዕ ሓደገኛ ኩነታት እዩ ዝፈጥር። ኣብቲ ዞባ ዝግበር ቅድድም ሸመተ ኣጽዋር እውን ይቀላጠፍ እዩ ዘሎ። ኢትዮጵያ ብዙሕ ኣጽዋር ትገዝእ ኣላ። ኤርትራን ጅቡትን ክስዕባኣ ትጽቢት ይግበር። ሰራዊት ትግራይ ናይ ምብታን ትልሚ ደው ኢሉ ኣሎ። ኣብ ሶማልያ ዘሎ ግጭት ክጋደድ ይኽእል። ኲናት ክልል ኣምሓራ ንምጉህሃር ኤርትራ ኣጽዋር ናብ ክልል ኣምሓራ ትልእኽ ትኸውን። ንእሽተይ ክስተት ካብ ቁጽጽር ወጻኢ ክኸውን ይኽእል። ኣብ ቀርኒ ኣፍሪቃ ዘይድለ ነገር እንተሃልዩ ሓድሽ ኲናት እዩ። እቲ ስግኣት ግን ኣዝዩ ከቢድ እዩ። ኦኬ፣ ሰሚዕኩሞ ኣለኹም እዚ ሪፖርት። እዚ ድማ ካብ ሓደ ኣብዚ ዓውዲ እዚ ነዊሕ ተመክሮ ዘለዎ፣ ንፍታዮን ንፍተዎን ንጽልኣዮ፣ ተሰማዕነት ዘለዎ በቲ ናይ ፖሊሲ፣ ብኣሜሪካ ይኹን ብካልኦት ኤክስፐርትስ፣ ኢንተርናሽናል ኮሚኒቲ ተሰማዕነት ዘለዎ ሰብ ዝገበሮ እዩ። ስለዚ ኣብዚ እዋን እዚ ኣብ ዝኸዶ ዘሎ መንገዲ ብዝተፈላለየ መንገዲ ሓደገኛ ምዃኑ ብዝተፈላለዩ ሚድያታት ክቃላሕ ጀሚሩ ኣሎ። ምስዚ ብዝተሓሓዝ እቲ ናይቲ ጂኦፖለቲካ ስትራቴጂካል ፓርትነርሺፕ ወይ ከዓ ፀግዕታት ምሓዝ ድሮ ንነዊሕ እዋን ዲ ክኸይድ ፀኒሑ፣ ከም መቐፀልታ ናቱ ከይኮነ ይተርፍን እዩ። ፕሬዚደንት ናይ ኤርትራ ኣብ ሓደ ዋዕላ ክሳተፍ ናብ ግብፂ፣ ናብ ስዑዲ ዓረብ ተበጊሱ ከም ዘሎ ሎሚ ብሚኒስተር ኢንፎርሜሽን ናይ ኤርትራ ሓበሬታ ወፂኡ ማለት እዩ። So እዚ መገሻ እዚ ኣዝዩ ኣገዳስነት ዘለዎ እዩ። ምክንያቱ ኣብዚ እዋን እዚ እታ ሃገር ብትኽክል ከም ክንሰምዖ ዝፀናሕና፣ ኣቢ ብፕራይም ሚኒስተር በቲ ናይ UAE ንግስነት ደገፍ ይግበረሉ ከም ዘሎን ክግበረሉ ከም ዝኽእልን ዝገልፅ ክኸውን ከሎ፣ ኤግዛክትሊ እዚ ከይድዎ ዘሎ ውዑል ወይ ከዓ ዋዕላ ንምንታይ ዘተኮረ እዩ እንድሕር ኢልናዮ፣ ኣብቲ ቀንዲ ዕላማታት ናይዚ ዓረብ ኣፍሪካ ሰሚት ዝበሃል እንድሕር ኢልና ሰለስተ ነጥብታት ክንርኢ ንኽእል። ሼር ክገብረልኩም ምኻልኩ ስክሪን ግን ክበፅሓና እቲ ሓበሬታ ኢለ። ቀዳማይ ሴኩሪቲ ዝብል፣ ሴኩሪቲ ማለት ከዓ ፀጥታዊ ኩነታት ናይቲ ዞባ። እዚ ድማ ብቐጥታ ስዑዲ ዓረብ ምስተን ኣብ ቀርኒ ኣፍሪካ ዘለዋ ሃገራት ኣፍሪካ፣ ካልኦት ሃገራት ኣፍሪካ እውን ናብ ፀጥታ ዘተኮረ ዝምድና ከም ዘለዋ፣ ስታቢሊቲ ዝብል ኣሎ። ሳልሳይ ክልተ ኣብ ሴኩሪቲን ስታቢሊቲን ዝብል ቀንዲ ካብቶም ኣገደስቲ ነገራት እዮም። እዚ ድማ ምስ ምንታይ እውን ኣተሓሒዝና ክንሪኦ ንኽእል ኢና። ምስቲ ናይ ሬድ ሲ ፎሩም ዝበሃል እውን ክንሪኦ ንኽእል ኢና። ስለዚ ምናልባት እቲ ኩነታት ንከምኡ ስዑዲ ዓረብ ኣብዚ እዋን እዚ ዓበይቲ ዋዕላታት ነቲ ኩነታት ናይ ጋዛ ንምፍታሕ እውን ኣብ ምውሳእ ትርከብ ኣላ። በንጻሩ ኢማራት ጠቕላላ ኣብቲ ናይ ስዑዲ ዓረብ፣ ኣብቲ ናይ ጋዛ ዝኾነ ይኹን ድምፂ የብላን። ስለዚ ኣብቲ ናይ ሱዳን ብዝለዓለ ትሳተፍ ከም ዘላ፣ ኣብዚ ናይ ኢትዮጵያ ድማ ከምዚ ኣሌክስ ደዋል ክብሎ ዝፀንሐ ኣፅዋራት ትእቱ ከም ዘላ፣ ሳተላይት ኢመጅስ ናይቲ ኤርላይንስ ናቶም ዘርኢ ሓበሬታ ከም ዘሎ ምፍላጥን ምግምጋምን የድሊ። ብርግፅ ብሓገዝ ናይ ኢማራት ክሳብ ክንዱ ሓገዝ ረኺቡ፣ ክሳብ ክንዱ ኣፅዋርን ገለን ረኺቡ ንኤርትራ ክወርር ይኽእል ዶ ንዝብል ሕቶ ንግዜ ክንገድፎ ኢና። ኣብ እንተታት ክንኣቱ ኣይንኽእል ኢና። እታ ሓንትን ኣገዳሲትን ክትግበር ዝግባኣ ግን ነቲ ናይ ኢማራት ዕብለላ ወይ ድማ ምምፃእ ኣብቲ ገማግም ቀይሕ ባሕሪ ዘይደልይዎ ሓይልታት ቀጥታ ምሳቶም ዝግበር ዝምድናን ምሕያል ስትራቴጂካዊ ምሕዝነትን ኣዝዩ ኣገዳስነት ክህልዎ እዩ። ኣብዚ ሓደ ካብዚኣተን እታ ቀዳመይቲ ትጥቀስ ስዑዲ ዓረብ እያ። ምክንያቱ ኣብቲ ናይ ሬድ ሲ ፎሩም ወይ ከዓ ናይ ቀይሕ ባሕሪ ናይ ፀጥታዊ ፎሩም ከቑሙ ከለዉ ደይመደይ ኢሎም ንኢማራት ኣካል ናቱ ከም ዘይትኸውን ገይሮማ። እዚ ድማ ኢማራት ትገብሮ ዝነበረት ቅልጡፍ ዝኾነ ምንቅስቃስ ኣብ ገማግም ቀይሕ ባሕሪ ኣብ ካልእ ግዜ ኣጋጣሚ እውን ኣርእየኩም ነይረ። ምናልባት ንእሽተይ ብዛዕባኡ ሓበሬታ ክህበኩም እየ ክሳዕ እምበኣር ኣብዛ ቻርት እዚኣ ትሪእዋ ዘለኹም እዚኣ ኣገዳሲት ኣብ ዓለምና ገለ ካብተን ኣዝዩ ኣገዳስነት ዘለዎ መሕንቆታት ወይ ከዓ እንታይ ኢና ንብሎ፣ እንታይ እዮም ዝብሎ፣ መፃብቦ እዩ ዝበሃል። መፃብቦ ባቤል መንደብ፣ ስዊዝ ካናል ገለመለ ዝበሃሉ እዚኣቶም ካብ መጠን ንላዕሊ ኣገዳስነት ዘለዎም ስትራቴጂክ ቦታታት እዮም። እቲ ካብኦም ሓደ ካብቶም ዝለዓለ ኣገዳስነት ዘለዎ እንተሎ እቲ ቁፅሪ 1 ዘሎ ናይ ስዊዝ ካናል። ሕጂ ድማ ካልእ ካናል ክኸፍቱ ይደልዩ እዮም። ብእስራኤል ገይሮም ንጋዛ ሰንጢቑ ዝኸይድ ዝውግእ፣ እዚ ድማ ምስኡ ዝተሓዝ ኣለዎ ዝብል ዘረባ ብዙሕ ኣሎ። ኣብ ካልእ ግዜ ክንሪኦ ኢና። ቁፅሪ 1 ትሪእዎ ዘለኹም ናይ ስዊዝ ካናል እዩ። እዚ ሓደ ካብቶም ኣዝዮም ኣገደስቲ ስትራቴጂክ መፃብቦ እዩ፣ ወይ ከዓ ኣብኡ ፓወር ኦፍ ኮንትሮል ኣብዚ ቦታታት እዚ ንክትቆፃፀር ሙሉእ ዓቕሚ ዘለካ። እሱ ጥራይ ግን ኣይኮነን። እዚ ቦታ እዚ ብኢኮኖሚ ንግብፂ ኣብ ዓመት 9 ቢልዮን ዶላር እዩ ዝእትወላ። 9 ቢልዮን ዶላር ኣብ ዝሓለፈ ዓመት እትላ። ስለዚ ዓቢ መክሰብ ዘለዎ ፕሮጀክት እውን እዩ ንግብፂ። ስለዚ ግብፂ ነዚ ህይወታ ክትከፍለሉ ትኽእል እያ እዩ ዝበሃል። ካልኣይ እቲ ናይ ባቤል መንደብ ዝበሃል ዘሎ እዩ። እዚ ከዓ እዚ ንሕና ብቐጥታ ኤርትራ ኣክሰስ ዘለዋ ወይ ድማ ዓቢ ፅልዋ ክትፃወተሉ ትኽእል ቦታ እዩ። ስለዚ እዚ ከም ትሪእዎ ዝጸናሕኩም ስዊዝ ካናል ሙሉእ ብሙሉእ ብቁፅፅር ናይ ግብፂ ክኸውን ከሎ ኣብዚ ካልኣይ ክፋል ተመፂእኩም ባቤል መንደብ እዩ ዝበሃል ዘሎ። እዚ ድማ ኣብቲ ኤደን፣ ዓደን ወደብ ወይ ከዓ ከተማ ዓደን ዝበሃል ናይ የመን ኣብዚ እዋን እዚ ዓስከር ናይ መን እዩ ኮፍ ኢሉ ዘሎ? ወይ ከዓ ቁፅፅር ናይ መን ኣሎ? ናይ UAE። UAE ዝበሃል እዚ ናይ ኢማራት ማለት እዩ። ብታሕቲ ወሪድኩም ኣብ ሶማልያ እውን ቦሳሶ ዝብል ዘሎ ኣብኡ እውን መደበር ኣለዎም። ኣብ በርበራ ዝበሃል ወደብ ናይ ሶማሊ እውን ኣለዉ። ኣብ ጅቡቲ እውን ነይሮም፣ ቀደም ካብ ጅቡቲ ወፂኦም፣ ከምኡ ድማ ኣብ ዓሰብ ነይሮም። ስለዚ እንታይ እዮም ዝደልዩ ዘለዉ እቶም ኢማራት? ሙሉእ ብሙሉእ ነቲ ባቤል መንደብ ልክዕ ከምቲ ናይ ግብፂ ከምኡ ቁፅፅር ክህልዎም፣ መሬቶም ኣብኡ እኳ እንተዘየለዎ ግን መፂኦም ብዝተፈላለየ መንገዲ ነቲ ቦታት ንምቁፅፃር ብዙሕ ተራ ክፃወቱ እዮም ዝደልዩ ዘለዉ። እዚ ድማ እምበኣር ኣብዚ ተመሊስና እንተሪእና ኤርትራ ካብቲ ኩሉ ካልእ ዘለዋ ረብሓታት ኣብ ወደባት ኣፍ ደገ ባሕሪ እያ፣ ባሕርታት ናታ ካብቲ ናይ 1000 ኪሎ ሜትር ኣፍ ደገ ባሕሪ ዘለዋ one of the most important ክፋል ናይ ባሕሪ ናይ ኤርትራ መን እዩ እንተኢልኩም ዓሰብ እዩ። It's a very, very, very important. That's why ኢትዮጵያ ኣፍ ደገ ባሕሪ ጥራይ ኣይኮኑ ዝደልዩ ዘለዉ፣ ብግልፂ ክዛረቡ ስለ ዘይደልዩ እምበር ዓሰብ እዮም ዝደልዩ ዘለዉ። እሶም ግን ኣይኮኑ ዝደልይዎ ዘለዉ። ኢትዮጵያ ቁጠባ ናቶም ንዝሓለፈ ዓመታት ብዘይ ዓሰብ እዩ ፅቡቕ ዝኸይድ ነይሩ። UAE እያ ትደልዮ ዘላ። ምክንያቱ ዝሓለፈ ዓመታት ኤርትራ ኣብቲ ውግእ ናይ የመን ኣብ ዝነበረ ስዑድያን ካልኦት ኢማራትን ካልኦት ሃገራትን ብሓደ ኮይኖም ነቶም ብየመን ብኢራን ዝድገፉ ሁቲ ዝበሃሉ ኣብ የመን ክዋግኡ ከለዉ ኢማራት ምስ ኤርትራ ተሰማሚዓ ወደብ ዓሰብ ትጥቀም ነይራ እያ። ስለዚ ፕረዘንስ ነይርዋ፣ ፅልዋ ነይርዋ። ድሕሪ እቲ ናይ ሬድ ሲ ፎሩም ግን ኣብ 2018 ድዩ ገለመልተ ከባቢ ምስ ተገበረ እቲ ሬድ ሲ ፎሩም ዝበሃል ኤርትራ ኣካል ናይቲ ፎሩም ስለ ዝኾነት ምስ ስዑድያ፣ ምስ ግብፂ፣ ምስ ካልኦት ስለ ዝወገነት ኢማራት ድማ ኣብኡ ክትኣቱ ስለ ዘይፈቐዱላ ስለዚ ካብቲ ቦታ እቲ ክትወፅእ ነይርዋ። ስለዚ ኤርትራ ድማ ንኢማራት ድያ ክትመርፅ ንስዑድያ? I think ብናተይ ርዲእ ክሪኦ ከለኹ exactly ፅቡቕ ውሳነ እያ ወሲና። ምክንያቱ ኤርትራ ቀጥታ መሻርክታ ክትከውን ትኽእል ኣብዚ ስዑድ ዓረብ እያ። ምክንያቱ ብመሬት ብባሕሪ ንራኸብ ብቐጥታ ፅልዋ ዘለና እያ። ካልእ ብዓይኒ ጂኦፖለቲካ ክትሪኦ ከለኻ ልዕሊ ኢማራት ዓቕሚ ዘለዎም ስዑድ ዓረብ እዮም። እቲ እንኮ ፀገም ናይ ስዑድ ዓረብ ግን ዲስትራክትድ እዮም። ፎከስ እቶም ኢማራት ዕላሞም ፈሊጦም ኣዝዮም ንፁር ዝኾነ ምንቅስቃስ ይገብሩ ኣለዉ ንሪኦም ኣለና። ኣብ ሱዳን ድሮ ነቲ ሃገር ነቲ ናይ ሕሜቲ ዝነበረ ወገን ብምድጋፍ ዳርጋ ዝበዝሐ ክፋል ናይቲ ሃገር ተቆፃፂሮም ኣለዉ። ስለዚ ኣብዚ ቀረባ መንግስቲ እውን ክእውጅ ይኽእል እዩ ዝብል እንተታት ኣሎ። ስለዚ ከምኡ ኣሜሪካ በቲ ናይ UAE እንታይ ይገብሩ ኣለዉ? እዚኣ this is the most important part ኣብዚኣ ኣነ ዝብላ ዘለኹ ክጠቕመኩም ትኽእል። ኢማራት ኣብዚ እዋን እዚ ንእስራኤል ምስ ኣሜሪካን ምስ እስራኤልን ደው ኢሎም ኣለዉ። ብኻልእ ኣዘራርባ ኣሜሪካን እስራኤልን ሙሉእ ብሙሉእ ብፍላይ ኣሜሪካ ሙሉእ ብሙሉእ ኣተኩሮ ናታ ኣብ እስራኤል እዩ ዘሎ። ስለዚ ነዚ ኣብዚ ቦታ እዚ UAE ንእትገብሮ ብፍጹም ክትቃወሞ ከም ዘይትኽእል ፈሊጦም ኣለዉ። ስለዚ ነቲ ሃጓፍ ተጠቂሞም እዮም ሕጂ ገለ ስጉምቲ ክወስዱ ዝፍትኑ ዘለዉ ከም ዝመስለና ኣነ። That's why ናይ ኤርትራ ምንቅስቃስ ናብ ስዑድያ ምኻድ ዋላ እውን ውዕል እንተዘይገበሩ it's going to be very, very important። ዋላ እቲ ናቱ ፅልዋ ናቱ ኣገዳስነት ካብ መጠን ንላዕሊ ኣገዳስነት ዘለዎ እዩ ዋላ እቲ ስእላዊ ኩነታት ናቱ። ኢንፋክት ኣብዚ ሕጂ መገሻ ገይሮም ዘለዉ ፕሬዚደንት ኢሳያስ ጥራይ ኣይኮነን ከይዱ ዘሎ፣ ምስ ሚኒስትሪ ጉዳያት ወፃኢ ዑስማን ሳልሕ ከይዱ ኣሎ። ከምኡውን ናይ ህግደፍ ሄድ ኦፍ ኢኮኖሚክ ኣፌርስ ሓጎስ ገብረ ህይወት ከይዱ ኣሎ። ሳልሳይ እውን ከምኡ እውን ሚኒስትር ናይ ንግድን ኢንዱስትሪን ነስረዲን በኺት እውን ከይዶም ኣለዉ። ስለዚ ናይ ቢዝነስ ዴሌጌሽን እውን ከም ዘሎ እዩ ዝገልፅ እቲ ሓበሬታ። ስለዚ እቲ ጂኦፖለቲካ ኢማራት ቨርሱስ ስዑድያ ስለ ዘሎ ኣብቲ ዞባና፣ ንሳቶም ድማ ኣገይን ኣብቲ ካልእ ዞባታት ናቶም እውን ምናልባት ኣብ ካልእ ግዜ ክገልፀልኩም እየ። እዚ ኣብ ዩክሬን ዝግበር ዘሎ ውግእ፣ ከምኡ እውን ኣብ ኣዘርባጃን ምስ ኣርሜንያ ዝግበር ዘሎ ፖለቲካዊ ፀገም ብምሉኡ ንዝተመሳሳሊ ዕላማ ዝውዕል እዩ ዝብሉ ብዙሓት እዮም ዘለዉ። ስለዚ ምናልባት ኣብ ካልእ ግዜ ኣብዚ እውን ኣሎ ካልእ ወሽመጥ ናይ ፐርሽያን ጋልፍ ዝበሃል፣ እዚ እውን ሓደ ካብቶም ኣገዳስነት ዘለዎም እዩ። ንእሽተይ ክንሪኦ ኣብዚ ኢራን ምሉእ ብምሉእ ቁፅፅር ዘለዋ እያ ኣብዚ ናይ ወሽመጥ ናይ ኢማራት ማለት እዩ። ምናልባት ካልእ ግዜ ንበይኑ ነዚ ከርእየኩም ክፍትን እየ። በቲ ኮይኑ በቲ ግን እቲ ውግእ ወይ ከዓ ተፃቦታት ንመን ተቆፃፀረ፣ መን ሓየለ፣ ሓይልኻ ንምርኣይ መን ዝያዳ ፅልዋ ይህልዎ እዩ። ልዕሊ ኩሉ ድማ ናይ ኢኮኖሚካዊ፣ ፖለቲካዊ፣ ኢኮኖሚካዊ ከምኡውን ስትራቴጂካዊ ዕብለላ ከስዕብ ዝኽእል ስለ ዝኾነ ኤርትራ ድማ ዝበለፀ ፀጋ ዘለዋ እዩ ኣብዚ ኩነታት እዚ። I really hope እቲ መንግስቲ ነዚ ጌም እዚ ፅቡቅ ገይሩ ማስተር ገይሩ ትክክለኛ ፓርትነርሽፕ ብምግባር ነቲ ዘለና ፀጋ ተጠቂሙ፣ I don't know፣ ልዕሊ ኩሉ ግን ህዝቢ ኤርትራ ነዚ ፅቡቅ ገይሩ ክርድኦ ከም ዘለዎ ክገልፅ ይፈቱ። ሕጂ ናብ ካልእ ከይሓለፍና ነዚኣ እስከ ንስማዕ። ሕልመይ ድህንተዮ በጅኪ ማዕሪግኪ ብዓይነይ ክሪኦ ጥዑም ከስምዓኒ ጎይታይ ለሚነዮ ዓደይ ኣብ ደመያ ኢለ ነጊረዮ ዓደይ ኣብ ደመያ ኢለ ነጊረዮ ጥዑም ከስምዓኒ ጎይታይ ለሚነ። እምበኣር ኔክስት ቶፒክ ናትና ከምታ ትሪእዋ ዝፀናሕኩም ናይ በዓል ዳዊት ጥዕምቲ ደርፊ ንርኢ ፀኒሕና። የቐንየልና ክብሎም ይደሊ። ፅቡቅ ዝኾነ ከምዚ ዓይነት ፕሮሞት ምግባር፣ ፖዚቲቪቲ ናብቲ ህዝቢ ምምፃእ ብጣዕሚ ደስ ዘብል እዩ። ከምኡ እውን ኣነ ክረክብ ከለኹ ከምፃልኩም እየ። ኩሉ ግዜ ኣብ ቪድዮታተይ ኢንኮርፖሬት ክገብር እየ። ከምኡ ቪድዮ ዝሰርሑ ተረኺብኩም ፅቡቅ እንተኮይኑ ስደዱለይ፣ ኣነ እውን ከምፅእ ክፍትን እየ። ንቐፅል። ኔክስት ሓንቲ ኣዝያ ኣገዳሲት ብዛዕባ እቲ ናይ ኣቢ ኩነታት ኣብ ኢንተርናሽናል ሚድያ ክመፁ ጀሚሩ ኣሎ። እዚ ድማ ኣገዳስነት ኣለዎ። ምክንያቱ ኣብታ ቁጠባ ብላብላ ኢሉ ዝዛረበላ ዓቢ መርፍእ፣ ዓቢ ምስማር ክትሃርሞ ትኽእል ኩነታት ስለ ዝኾነት፣ ምክንያቱ ከምዚ ዓይነት ኣቢ እንታይ ዓይነት ፀገም ከም ዘለዎ ወይ ከዓ እቲ ናይ ውግእ ፅምኢ ናቱ ብዓለም ለኸ ክፍለጥ ተጀሚሩ፣ እቲ ቢዝነስ ናይቲ ሃገር ክለምስ እዩ። ኣብ ካልእ ውግእን ዕግርግርን ከይመፀ ድማ ለውጢ ክመፅእ ይኽእል። ስለዚ ዕፍን ዕፍን ኣቢሉ ኣብ ካልእ ከይከይድ ከምዚ ዓይነት ኣቴንሽን ብምርካቡ ኣገዳስነት ኣለዎ። መጀመርያ ግን ንስማዕ what's going on ኣብዚ ኣገዳሲ ፀብፃብ ክንርኢ ኢና። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል እናበልኩ ክንቅፅል ኢና። Now let's turn our attention to Ethiopia. It's an East African country of about 120 million people. They've just celebrated one year since the end of a civil war, a war between the military and local militias. The Ethiopian forces are under President Abiy Ahmed. The local militias were in Ethiopia's northern Tigray region. The war ended last year, but it was not a peaceful year for Ethiopia. Another conflict. So እንታይ ትብል ኣላ? መጀመርያ ኢትዮጵያ ትበሃል ሃገር፣ of course ንሳ መብዛሕትኡ ሰብ ከይፈልጦ ክእል ኢትዮጵያ ትበሃል። ስለዚ ኢትዮጵያ ትበሃል ሃገር ሓደ ዓመት ኣብዒላ ኣላ ውግእ ጠጠው ካብ ዝብል፣ እቲ ናይ ትግራይ ማለት እዩ። ስለዚ ሓደ ዓመት ገይሮም እቲ ኩነታት ስቲል ይቕፅል ከም ዘሎ እዮም ዝገልፁ ዘለዉ። ስለዚ እዚ ከም ሓንቲ ሃገር ንኢኮኖሚ ኣተኩሮ ዘለዋ ከምዚ ዓይነት ሚድያ ናይ ውግእን ናይ ዕግርግርን ምዃና ዝኾነ ኢንቨስተር ዘህድእ እምበር ዝስሕብ ኣይኮነን። እቲ ኣቢ ግን ጌና ጌና ናይ ቢዝነስ ቋንቋ ስለ ዘይተረድኦ እዩ። Began. In fact, it's still on. This is in the country's Amhara region, again between Abiy Ahmed's forces and local militias. Meanwhile, floods have devastated the other side of the country. At least 20 people have died and thousands have been displaced. So calling this chaotic would ካልእ ድማ ኣብ ኢትዮጵያ ከምኡ እውን ኣብ ሶማልያ ብርቱዕ ዝኾነ ዕልቕልቕ ማይ ኣጋጢሙ ብዙሕ ሽግር የጋጥም ከም ዘሎ ንእግረ መንገደይ ክጠቕሰልኩም እየ። ፅንሕ ኢልና ክንሪኦ ኢና፣ ኣብ ሶማልያ እውን ኣጋጢሙ ኣሎ። ስለዚ ደርቂ፣ ዕልቕልቕ ናይ ማይ፣ ዕግርግር ናይ ኩናት ኣብ ካልእ ዞባታት እታ ሃገር ብዙሕ ፀገም እዩ ዘለዎ ኣብዚ እዋን እዚ። ክሳብ ክንደይ ፅሉል ምዃኑ እዩ ብዛዕባ ኩናትን ዕግርግር ወረ ኩናትን ናይ ባሕርን ዝዛረብ ዘሎ ሰብ እዚ ካብ መጠን ንላዕሊ ሕማቕ ሰብ ምዃኑ ንዓለምና ንኣፍሪቃ ዘፅረፈ መራሒ ክንብሎ ንኽእል ኢና ኣብዚ እዋን እዚ። So calling this chaotic would be an understatement. Let me ask you a question instead. What would you do if your country was constantly beset with turmoil? Whatever your answer, it won't match the president's. እንታይ ኢላ ሓቲታ ኣላ እስከ? ብጣዕሚ እዩ ዘገርም። እታ ሃገር ኣብ ኣዝዩ ሕማቕ ኩነታት ኣላ፣ ሕቶ እኮ ሓተኩም ትብል ኣላ። ሃገርካ ብዕግርግርን ውግእን ልባ ጠፊእዋ ወይ ተሓሚሳ እንተላ እንታይ ክትገብር ትኽእል ኢሉ ኢልካ ንዝሕተት፣ እቲ ግምት ናትኩም ክረኽቦ ይክእልኒ እየ። እቲ ግምት ናትኩም ሲ ምስቲ ክውንነት ናይ ኣቢ ክገጣጠም ኣይክእልኒ እዩ። ስለምንታይ? ስምዕዋ ሕጂ። This is really, really amazing። ንዓይ ከማን ገሪምኒ። Listen to this one. Beset with turmoil. Whatever your answer, it won't match the president's. Abiy Ahmed is a Nobel laureate. He won the Nobel Peace Prize. In the last few years, he's led three wars, and now he's hinting at a fourth one. He's been drumming up tensions. So, ክንዲ ዝመለስኩም መልሱ፣ ክንዲ እዚ ናይዚ ኣብ ፕራይም ሚኒስተር ጽላለ ክኸውን ኣይክእልኒ ብምባል እያ ትገልጾ ዘላ። እሱ ድማ ሰለስተ ውግእ ገይሩ፣ ሰለስተ ውግእ ከይኣኽሎ፣ ሕጂ ድማ ናብ ራብዓይ ውግእ ዝብገስ ዘሎ መራሒ እዩ። እቲ ዘሕዝን ክፋሉ ድማ ነዚ ኖቤል ፕራይስ ዝሃበ ናይ ኦስሎ ኦርጋናይዜሽን ክሳብ ሕጂ ይጽበ ምህላዉ እዩ። ናይ ብሓቂ ዘሕፍር ኩነታት ምዃኑ፣ ንኣፍሪቃውያን ድማ እቲ ዝለዓለ ውርደት ናትና ዝኾነ መራሒ ክብሎ ይኽእል ኣብዚ እዋን እዚ። ምኽንያቱ ኖቤል ፕራይስ ወሲድካ ራብዓይ ኩናት ምእዋጅካ ኣብ ጸለምቲ ዘሎ ስእልን ኣብ ኣፍሪቃ ዘሎ ስእልን ናብ ዝገደደ ዓዘቕቲ ዝወስድ ምዃኑ፣ ልዕሊ ኩሉ ድማ ሓደ ዶክተር እዩ ዝበሃል፣ እዚ ምሁር ዶክተር እዩ ዝበሃል ዘሎ፣ ካልኣይ መንእሰይ እዩ ዝበሃል ዘሎ። እዚ ናይ ብሓቂ ንኣፍሪቃ ሓሲብዋ ዘሎ እዚ ሰብ እዚ፣ ስእሊ ናይ ኣፍሪቃ መሊሱ ትሕቲ መሬት እዩ እትይዎ። ምኽንያቱ እቶም ናይ ቀደም ኣረግቶት ምስ ሓለፉ እቶም መንእሰያት ተስፋ ይኾንዋ በሃል ነይሩ። ረእይዎ፣ ካብቶም ዝነበሩ ዝገደደ ኣብ ውሽጢ 5 ዓመት ራብዓይ ውግእ ክጅምር ዝህንጠ ዘሎ ወይ ዝብገስ ዘሎ ሰብ። ካልእ ዶክተር እዩ ዝበሃል ብትምህርቲ፣ ኦፍኮርስ ዶክተር ኣይኮነን፣ ብኻ ከማን እቲ ዶክተርነቱ ተገንፂሉ። ምኽንያቱ ምሁራት ናይ ኣፍሪቃ ደናቁር እዮም እዩ ዘብለና ዘሎ። እቲ ውሳነ ናቱን እቲ ኣካይዳ ናቱን። ስለዚ ንቐፅል ንስማዕ የርሓ። This time with all of Ethiopia's neighbors. It started with the statements on the Red Sea. Abiy Ahmed wants access to it, the Red Sea. Slight problem though. Ethiopia is a landlocked country, one of the most populated landlocked nations in the world. And Abiy Ahmed feels that geography is hurting his economy. So what's the solution? Take a port from a neighbor, it seems. He hasn't made an open threat yet. Ahmed says he wants to strike a bargain. And what's his offer? Shares in valuable Ethiopian assets as payment for a port. Also, he doesn't seem to be willing to take no for an answer. He's made So እንታይ ትብል ኣላ? ሓደ ካብቲ ኣቢ ከም ጸገም ኢሉ ዝገልጾ ዘሎ፣ ንሱ ድማ ኣፍ ደገ ባሕሪ፣ ሚልዮናት ህዝቢ ዝቕመጣ፣ ልዕሊ 120 ሚልዮን ዝቕመጣ ሃገር ሲ ብዘይ ኣፍ ደገ ባሕሪ ኣይከውንን እዩ ዝብል ኣዘራርባ እዩ። ሕጂ እንታይ እዩ ከዘሊ ዘሎ? ነተን ብሙሉአን ሃገራት ኢኻ ስግኣት ኮይኑ ዘሎ እያ ትብሎ ዘላ። ንሓንቲ ሃገር ዘይኮነ ንብሙሉአን እተን ኣብ ቀርኒ ኣፍሪቃ ዘሎ ሃገራት ክወርር ከም ዝኽእል እዩ ምፍርራህ ዝገብር ዘሎ። እቲ ናቱ ኦፈር ወይ ከዓ እሱ ከም መዘራረቢ ኣርእስቲ ኣልዒልዎ ዘሎ ኣብቲ ናቱ take no for an answer. He's made public speeches in recent weeks all about getting a port. He talks about it in a televised address and even to business leaders during forums. He apparently told them that the military option was on the table, that they would use force if required. Reports say Abiy Ahmed told this to local business leaders, but he denies it publicly. He says he does not want another war, although his rhetoric says otherwise. Let me quote from what he said. The lack of port access was, quote unquote, a potential source of future conflict. So ብተደጋጋሚ እዮም ዝገልፅዎ ዘለዉ፣ ብሕማቕ እዩ ዝግለፅ ዘሎ። እዚ ድማ ነቶም ከባቢ፣ ነቶም ኣብቲ ዞባ ዘለዉ ሃገራት ስግኣት ከም ዝኾነ፣ ብተደጋጋሚ ንወነንቲ ትካላት ናይቲ ሃገር፣ ንቢዝነስሜን ፒፕል ናይቲ ሃገር፣ ከምኡ እውን ንካልኦት ብዕፁው ማዕፆ ኣፍ ደገ ባሕሪ ከም ዘድልዮ፣ እንተዘይኮይኑ ድማ ሓይሊ ክጥቀም ከም ዝኽእል ዝገልፅ እዩ። ግን ብወግዒ ክዛረብ ከሎ ድማ ውግእ ክገብር ከም ዘይደሊ ዝገልፅ ዘሎ። ስለዚ ዝተገራጨወ ሓበሬታ ጥራይ ዘይኮነስ ብቲቪ ደረጃ ድማ ዓው ኢሉ ዝዛረቦ ዘሎ ምዃኑ ድማ ትገልፅ ኣላ። ንኣብነት ገለ ካብቲ ንሱ ዝበሎ ብጭቡጥ ክትጠቅስ ከላ፣ "The lack of port access was a potential source of future conflict." ስለዚ ኣፍ ደገ ባሕሪ ዘይምህላው ኣብ መጻኢ መበገሲ ናይ ውግእን ዕግርግርን ክኸውን ዝኽእል እዩ ብምባል ከም ዝተዛረበ እያ ትጠቕሶ ዘላ ማለት እዩ። It does sound like a threat, and it's being seen as a threat by all of Ethiopia's seafaring neighbors. But one country is more alarmed than the others, and that's Eritrea. Some 30 years back, Eritrea was part of Ethiopia. Eritrea gained independence in 1993. It shares a bloody history with Ethiopia, its former overlord. They were locked in a border conflict for almost two decades, and that conflict ended months after Abiy Ahmed came to power. The irony is inescapable. እቲ ዘሕዝን ክፋል ኣብዚ ንሳ ትብሎ ዘላ፣ ኣብ ኩሉ ሚድያ ድማ ዝሰምዖ ካብ ብሓቂ ክንዲ ምንታይ ስራሕ ከም ዘድልየና ኤርትራውያን ክንፈልጦ ዘለና እያ። እንታይ ትብል ኣላ? እቲ ውግእ ወይ ከዓ እቲ ምፍርራሕ ዝያዳ ናብ ኤርትራ ዘተኮረ እዩ ዝመስል። እቲ ሕቶ ድማ እቲ ታሪክ ክንመልስ ተኮይና ኤርትራ ኣካል ናይ ኢትዮጵያ እያ ነይራ እዮም ዝብሉ ኣብ ዝኾነ ሚድያ። And this frustrates me፣ ብጣዕሚ እዩ ዘሕርቐኒ ንዓይ ማለት እዩ። ኤርትራ ኣካል ናይ ኢትዮጵያ ኮይና ኣይትፈልጥን እያ። ኢትዮጵያ ብሓይሊ ጎቢጣታ ከም ዝነበረት ኣይገልፅዎን እዮም። እዚ ድማ a job well done ብኢትዮጵያ ፕሮፓጋንዳ ናቶም ፅቡቅ ገይሩ ሰሪሑ ኣብ ዓለም ማለት እዩ። Every time ምዕራባውያን ሃገር ክጠቕሱ ከለዉ ኤርትራ ኣካል ኢትዮጵያ ከም ዝነበረት። No፣ ኤርትራ ኣካል ኢትዮጵያ ኣይነበረትን። ኤርትራ ብሓይሊ እያ ተጎቢጣ ነይራ። እንተኾነ ከዓ ብፌደሬሽን ብሓደ ነይረን ክንብል ንኽእል ኢና፣ ግን ከም ኣካል ናይ ኢትዮጵያ ነይራ ብውግእ ዝተገንፀለት ወይ ከዓ ንናፅነታ ዝኣወጀት ገይሮም እዮም ዝገልፅዋ ዘለዉ። ነዚ ድማ ኤርትራ ብዓብዩ ክሰርሓሉ ዘለዋ ብርቱዕ ናይ ሚድያ ፕሮፓጋንዳ ወይ ከዓ ሚድያ ካምፔይንን ሎቢን ከም ዘድልያ ዘሎ ኣዝዩ ኣገዳስነት ዘለዎ እዩ። እዚ ድማ ነፍሲ ወከፍ ሰብ ኣብ ዘበነ ሶሻል ሚድያ ብፍላይ እቲ ቋንቋ እንግሊሽ ዝዛረብ፣ ቋንቋ ዓረብ ዝዛረብ ኣገዳስነት ኣለዎ። ኣብ ቲክቶክ ድዩ፣ ኣብ ዩቱብ ድዩ፣ ኣብ ትዊተር ድዩ፣ ብዝከኣለና ነገር ነዚ ሓሶት እዚ ከነቃልዕ ክንክእል ኣለና። ልዕሊ ኩሉ ድማ ኤርትራ ኣካል ናይ ኢትዮጵያ ከም ዘይኮነት ብተደጋጋሚ ክንገልፅ ክንክእል ኣለና። እቲ ፕሮፓጋንዳ ናይ ኣምሓሩ፣ ናይ ኢትዮጵያውያን፣ ናይ ኣምሓሩ፣ ሶሪ፣ ሶሪ፣ ናይ ኢትዮጵያውያን፣ ብፍላይ ናይ በዓል ኣብን ከምኡ ዓይነት ኢሊት ናይ ኢትዮጵያን ብተደጋጋሚ ዝጥቀምሉ ቋንቋ ንኤርትራ ዝገልፅ ቋንቋ ከም ዘይኮነ ከነስተውዕል ኣለና። በቲ ኮይኑ በቲ ግን ዋላ እንተንነብር እውን ብሪፈረንደም ናፅነት ዝረኸበት ሃገር ስለ ዝኾነት it doesn't make any difference። ኣብ መወዳእታ ግን እንታይ ትብል ዘላ? ነቲ ዝነበረ ብርቱዕ ተፃብኦ ናይ ኤርትራን ኢትዮጵያን ንዕኡ ነቲ ሰላም ብምንጋሱ እዩ ኖቤል ፕራይስ ወሲዱ። ስለዚ ነታ ኖቤል ፕራይስ ናቱ ተሪር ዝኾነ ነቐፌታ እዩ ዘለዋ። ንስማዓያ እስከ። Abiy Ahmed won the Nobel Peace Prize in 2019 for resolving the border conflict with Eritrea. And now he's pressuring the same country for port access, also hinting at conflict should he be denied. Eritrea has called Abiy Ahmed's request, quote unquote, excessive. They say it has, and I'm quoting again, perplexed all concerned observers. But Abiy Ahmed believes that access should be given on historical, geographical, ethnic, and economic grounds. Those are his words. Let me explain this. Here's the historical argument. Long ago, Ethiopia controlled the entire Horn of Africa region. Abiy Ahmed also quoted a 19th century general. He said the Red Sea was Ethiopia's natural boundary. Again, a big flaw ኣብዚ እውን ብዙሕ ጌጋ እዩ ዘሎ ኣብዚ ሓበሬታ እዚ፣ ግን ንዓ ኣይነቕፋን እየ። The same ሓበሬታ በዓል ቢቢሲ ኩላቶም ዝጥቀሙሉ ሓበሬታ እዩ። ኤርትራ ከም ኣካል ናይቲ ኢትዮጵያ ከም ዝነበረት ወይ ከዓ ኢትዮጵያ ነቲ ቀርኒ ኣፍሪቃ ንነዊሕ እዋን ትቆፃፀሮ ከም ዝነበረት እዮም ዝዛረቡ ዘሎ። But that's not true። ብተደጋጋሚ ክንሪኦ ከም ዘለና ታሪክ ናይ ኤርትራ ከም ዘንፀባርቆ ድማ ዝሓለፈ 400 ዓመት ድዩ ኣፍ ደገ ባሕሪ ናይ ኤርትራ ብካልኦት ሓይልታት ዝውነን ከም ዝነበረን ዝቆፃፀር ከም ዝነበረን ኢትዮጵያ እንተተጠቂማ ብወገን ጅቡቲ ከም ዝጥቀም ከም ዝነበረት፣ ኣትሊስት ብወገን ናይ ኤርትራ ብዙሕ ኣክሰስ ከም ዘይነበራ ዝገልፅ ሓቅታት ብዙሕ እዩ ዘሎ። ስለዚ ነዚ እውን ኤርትራ ብዙሕ ክንሰርሕ ክንክእል ኣለና። ግን ብሓፈሻ እቲ ንሱ ኣብቲ ኮንፈረንስ ዝተዛረበ ንዑ እዮም ብሰፊሑ ትገልፆ ዘላ። ስለዚ let's listen a little bit. There was also talk about people-to-people ties. But Abiy Ahmed's main point seems to be economic. He says no country can see rapid progress without access to maritime trade, and he cited UN studies in support of this, about the lack of sea access. It says lack of sea access reduces a nation's GDP by 20%. Now, currently, Ethiopia has to rely on its neighbor Djibouti for sea access, and it comes at a huge cost, more than $1 billion a year. President Abiy Ahmed says this is unsustainable, which is why he wants a port for his country. So ብሓፈሻ እንታይ ዝብል ዘሎ እሱ ዝተፈላለዩ ጭብጥታት ሒዙ ከም ዝቐረበ ብኢኮኖሚ፣ ብጂኦግራፊ፣ ብታሪክ፣ ብገለመለ ኢሉ ብህዝቢ ከም ዝግብኦም ከም ተዛረበት እያ ትገልፅ ዘላ። ንሱ ድማ ንቁጠባ ናቶም ድማ ኣፍ ደገ ባሕሪ ብዙሕ ፀቕጢ ከም ዝገብረሎም ዘሎን ብዝኾነ ይኹን መንገዲ ድማ ኣፍ ደገ ባሕሪ ከም ዘድልዮም ዝገልፅ ሓበሬታ ከም ዝገበረ እያ ትገልፅ ዘላ። ንእሽተይ ንስማዓያ እሞ ኣብታ ኔክስት ሪፖርት ክንከይድ ኢና። Now, there's some weight to this logic in the economic arguments. But if we are talking about economics, he seems to be forgetting the cardinal rule. War is bad for business. Ethiopia's president should know this better than most. ሓደ ካብቲ ዘሕዝን ክፋል ትብለላ፣ እዚ ሰብ እዚ ጅቡቲ ከቢርና ቢዝነስ ናትና ፅቡቕ ይኸይድ የለን ኢሉ ዝዛረብ እንተሎ፣ ጥዑይ ርእሲ እንተለዎ ቀዳማይ ነጥቢ ክፈልጣ ዝግብኦ ነይራቶ። ንሳ ድማ ውግእ እቲ ቀዳማይ ፀረ ቢዝነስ ምዃኑ፣ ቢዝነስ ብፍፁም ብውግእ ከምዘይሰርሕ። ምክንያቱ ዋጋ ከቢርኒ፣ ናይ ኣፍ ደገ ባሕሪ ንኸፍሎ ዘለና ከቢርና ይብል እንተሎ፣ ውግእ እንተጀሚሩ ክንዲ ምንታይ ገንዘብን ክንዲ ምንታይ ዕንወትን ክወርዶ ምዃኑ ዘይምፍላጡ፣ ልዕሊ ኩሉ ድማ ካብ ካልእ ድማ ልዕሊ ኩሉ ክርድኦ ዝኽእል ዝነበረ ሰብ ንሱ እዩ። ምክንያቱ ሰለስተ ውግእ ኣብተን ዝሓለፈ 5 ዓመቱ ገይሩ ስለ ዘሎ እናበለት ክሳዕ ክንደይ፣ I mean፣ ዘሕፍር እዩ እቲ ቋንቋ ትጥቀሞ ዘላ። ከም ኣፍሪቃዊ መራሒ ትሓፍር ኢኻ፣ ግን እንታይ እሞ ክንብል ኢና፣ ዕጫና እዚኦም ኮይኖም። He seems to be forgetting the cardinal rule. War is bad for business. Ethiopia's president should know this better than most. He has fought wars since coming to power, two wars. A third conflict is underway. Thousands have been killed. His country is reeling from war exhaustion. And amid all of this, what does he plan to do? Ramp up tensions over a port. So we have to ask, when is the right time to rescind a Nobel Peace Prize? Because for Abiy Ahmed, it should have been years ago. So ኣብ መወዳእታ እንታይ ኢላ ኣላ? ካብ ጌግኡ ክመሃር ዘይክእል፣ ካብቲ ዘጋጠመ ኩነታት ክመሃር ዘይክእል፣ ካብ ክልተ ኩናት ወፂኡ ኣብ ሳልሳይ ኩናት እናተደከረ ከሎ ራብዓይ ኩናት ዝሓስብ እንታይ እዩ ዝፅበ ዘሎ? እቲ ናይ ኖቤል ፒስ ፕራይስ ነቲ መሊሱ ነቲ ፕራይስ ዘይምውሳዱ ናይ ብሓቂ ዘሕፍር እዩ ንዓታቶም እውን ሓቂ ሓይሽ። ምክንያቱ ደም ኣብ ርእሲ ደም ኣብ ርእሲ ደም ንዝተክል ዘሎ ሂቦም ጥራይ ተጋግዮም ሂቦም ክኾኑ ክእሉ እዮም ኣብቲ መጀመርያ፣ ግን ናይዚ ሲ ካብ ቀደም እዩ ክውሰድ ዝግብኦ ነይሩ ብምባል ተሪር ነቐፌታ ነቲ ኖቤል ፒስ ፕራይስ ኮሚቲ ትገብር ኣላ ማለት እዩ፣ which is absolutely acceptable። ሕጂ ኣብታ ኔክስት ኣገዳሲት ሪፖርት ክንሓልፍ ኢና። ቅድሚያ ነዚኣ ንእሽተይ ኣብ መሰጋገሪት ክንጥቀም። Thank you። ፕሊስ ላይክ ግበሩ፣ ሰፖርት ግበሩ። ድማ ምስ ካልእ ባህልታት ናይ ኤርትራ ክትላለዩ። እዚኣ ድማ ናይ ብሌን ደርፊ እያ። እታ ጓል እኳ ኣይፈለጥኳን፣ ግን ብጣዕሚ ጽቡቕ ደርፊ። Thank you very much ክንብላ ንደሊ። ሕጂ ኣብ ሓንቲ ኣገዳሲት ቪድዮ ገሌኹም ሰደድኩምለይ፣ ብዙሓት ሰባት ሰዱለይ ኣለኹም፣ ካብ ልቢ እየ ዘመስግን። እዚኣ እስከ ስምዕዋ፣ ንኣቢ ኣሕመድ እውን ተኺኢልኩም ስደዱሉ። እንዳኣሉ ዓሊሰና መሬትና ባድመ መሬትና እንዳኣሉ ዓሊሰና መሬትና እንዳኣሉ ባዳ ዓዝማሩግ መሬትና እንዳኣሉ ዓሰብ ስጋዕ ሓይቶ ናህና እንዳኣሉ ኣብ ካርታ ዓለም ይነብር ተሳኢሉ በዓል ጥልያን በዓል እንግሊዝ ይምስክሩሉ ህዝቢ ኢትዮጵያ ተገዲዱ እንዳኣሉ መራሕቲ ወያነ እንዳኣሎም ዝበደሉ ኣብ ዘይ መሬቶም ኣእማን ምጨቆኑ ኣብ ዘይ መሬትና እምኒ ንጭቁንን ኣብ ዘይ ባሕርና እውን ኣይንሕምስን ዘይ ዓሳና ኣይንጠብስን ካርታ ናይ ኤርትራ ኣይትምለስ ኣይትኽለስን። ወርቂ እያ ኸዓ ምንም ኣይትሃስስን። ሰላም በሉለይ፣ ሰላም በሉለይ ነዞም ጀጋኑ ሓለውቲ ወሳስን። ካብ መጀመርያ ስጋዕ ዶብ ዝሕንጸጽ እንዘርፋ ዘረባ እዚኣ ኣላ። ዝተፈርደ የዕገርግር፣ ዝተሓርደ የንገርግር ይበሃል። የዕገርግር ኣሎ። ውዒሉ ሓዲሩ እተሓርደ ኣንገርጊሩ ክመውት ማለት እዩ። እተፈርደ ከዓ ውዒሉ ሓዲሩ ኣብ ግብሪ ክውዕል፣ ተተፈርደ ግብሪ ክውዕል ማለት እዩ። ክልተ ሻዕ ፈራዲ ህበይ ወላዲ ይበሃል። እዞም ክልተ ሻዕ ዝፈርዱ ዘለዉ ከዓ ህበይ ክወልዱ ከም ምዃኖም ኢና ንፈልጥ። ህበይ ክወልዱ ንሕና ግና ህዝቢ ኤርትራ ሃገርና ኢና ነፍቅር እምበር እንበልዖን እንኽደኖን ኣይኮንናን እንርኢ። ሃገርናን ፍቅርናን ኢና እንርኢ። ከማኹም ዝመሰለ በሊሕ እንከለና፣ ከማና ዝመሰለ በላሕቲ እንከለዉ ሃገርና ደጊም እኒሀ ነቶም ዳሕረዎት ፍጥረት ኣኸሊልና ኣጸቢቕና ድሕሪ ዘይገዲፍናሎም ሰብ ክነብር ኣይኽእልን። በሊሕ ከኣ ብሓቂ ከማኹም ዝመሰለ በሊሕ ንኹሉ ሃይማኖት ኣተሓቋቒፉ ዘመሓድር፣ ንኹሉ ሃይማኖት ኣተሓቋቒፉ ብሓደ ዓይኒ ብሓደ መንገዲ መሪሑ ዝኸይድ ኣይርከብን፣ ኣይርከብን። እዛ ብኣምሆማ ንእሽተይ ጉድይ ኢላሃና ኣላ። ጅግና እንተሞተ ከኣ ጅግና ኣብ ትካሉ ኣሎ፣ ጅግና ኣብ ንእዱ ኣሎ፣ ጅግና ኣብ ከብዲ ተጠኒሹ ኣሎ፣ ጅግና ተወሊዱ ኣብ ንእዱ ኣሎ እምበር ብሓደ ንጎድል ሰባት ኣይኮንናን። ሕጂ ኸኣ ክቡር ፕረሲደንት ዘረባ ኣብዚሐ ኢድን እግርን ኩሉ ሻዕ ይብሉና እዮም፣ ይእኩቡና እዮም። ኣመሓደርቲ ክቡራት ኣመሓደርቲ ግና ኢድን እግርን ሚዝን፣ ኢድን እግርን ሚዝን እንተ ምርዛንስ ሓኸለ ዘለዋ ትረዝን። ክቡር ፕረሲደንቲ ኣብ መንጎ ኮይንኩም ዘረባና ሰሚዕኩም እንታይ ሕማምኩም ዝበልኩምና። ብጣዕሚ ደስ ዘብል መልእኽቲ። እቲ ልቦና፣ እቲ ኣወዳድቓ ቃላት፣ ምስላ፣ ኣጠቓቕማ ናይ ኣብ ወለድና ኣዝዩ ዝምስጥ፣ ብጣዕሚ ደስ ዘብል ሓበሬታ እያ ነይራ። መቸም ሰሚዕኩማ ክትኮኑ። ሓንቲ ብዚኣ ክገልጻ ደልየ ዘለኹ፣ ሓደ ማሕበር ናይ ኤርትራውያን ኣብ ኣሜሪካ ዝበሃል ሰሚዐ ነይረ። እዚ ድማ ኣብቲ ኣገባብ ኣነባብራ ናይ ሕብረተሰብና ኣብ ስደት ኣገዳስነት ክህልዎ ይኽእል እዩ ብምባል እየ ንእሽተይ ሓበሬታ ክበኩም እየ። ናብታ ኔክስት ከይሓለፍኩ ከለኹ ስምዕዋ እዚኣ እሞ ካብኡ ከም ሕብረተሰብ ከመይ ኦርጋናይዝ ኣብ ምዃን ክሕግዝ ዝኽእል እዩ። የቐንየለይ ተወልደ ነዚ ዕድል ዝሃብካና። ኣነ ዋና ጸሓፊ ማሕበር ምትሕግጋዝ ኤርትራውያን ነበርቲ ዋሽንግተን ዲሲን ኣመሓድር ሙሴ። ማሕበር ኣብ ጁን 2017 እያ ተመስሪታ። ብግዱሳት ኣሕዋት ኤርትራውያን ኣዕሩኽቲ ኢና መስሪትናያ። ማሕበርና ሕጂ መበል ሻድሻይ ዓመት በዓል ኣኽቢርና ኢና። ኣባውት 350 ዝኾኑ ኣክቲቭ ሜምበር ኣለውና። ካብ 230,000 ንላዕሊ ተቐማጢ ገንዘብ ኣለና። ኣብ መንግስቲ ቨርጂኒያ፣ ኣብ መንግስቲ ዲሲ ተመዝጊባ ትንቀሳቐስ ሕጋዊ ማሕበር እያ። እዛ ማሕበር ክትምስረት ከላ ዓላማኣ እወ፣ ናብቲ ዕላማኣ ምናልባት፣ ስለዚ ኣብ 2017 ተጀሚራ፣ ልዕሊ 350 ኣባላት ኣለዋ። ልዕሊ 230,000 ገንዘብ እውን ቅሙጥ ኣለዋ ኢልካ ኣለኻ። ስለዚ ዕላማኣ ዝብል ሕቶ እዩ ዝቕፅል። ክቕፅል ትኽእል ኣቶ ኣመሓድር። እወ፣ ኣብቲ ዕላማ ቅድሚ ምእታወይ እዛ ማሕበር ፈላመይቲ ማሕበር እያ ኣብዚ ከባቢ፣ ፈላመይቲ ማሕበር እያ። ስጋዕ ሕጂ ከምዛ ማሕበር እዚኣ ኣብዚ ከባቢ ተንቀሳቐስ 6 ዓመት ዝገበረ የለን። ብመሓድራ ድዩ ብፋይናንስ ኣብ ነቕ ዘይትብል ደረጃ ዝበፅሐት ማሕበር እያ። እቲ ዓላማ ድማ እንታይ እዩ መስለካ ተወልደ? ኣብዚ ዓዲ ሰብ ክሞተና ከሎ ኩሉ ሻዕ ምንፃፍ ኣንፂፍካ ምልማን፣ ኣብ ቤተሰብ ዝመፅእ ዘሎ ሽግራት ብምርኣይ ኢና ህዝብና ክመውት ከሎ ብክብሪ ዘይቅበር ኢልና ኢና ተላዒልና። እቲ ዓላማና ህዝብና ገንዘብ ከይልምን እዩ። ማንም የካይዶ ማንም ህዝብና ገንዘብ ከይልምን ኣብ ሞት ግዜ ሞቱ ኣኽሎ ሓዘኑ ኣኽሎ ኢልና ኢና መስሪትና እዛ ማሕበር። እሞ እቲ ዓላማና እግዚኣብሔር ይመስገን ተዓዊቱ ኣሎ። ስለዚ ኣይግበሮ ዝኾነ ሓደ ኣባል ክዓርፍ ከሎ እንታይ ከም ትገብሩ? ወል መጀመርታ ነገር እቲ ማሕበርና ብሞት ጥራይ ኣይኮንና ንራኸብ። ሓደ ኣባልና እንተሓሚሙ ንሓትት ኢና፣ እንተተሸጊሩ ንረድኦ ኢና፣ ብሞት እንተተፈልዩና ድማ ኣቃብሩና ኢልና ቀብሪ ብሓንሳእ ኢና ንውዕል። ከም ኢንሹራንስ ገንዘብ ደርቢና ጥራይ ኣይኮንና ንኸይድ። እና ወዲያው እቲ ሰብ ንከታተሎ ስለ ዝኾንና ወዲያው ኢንፎርሜሽን ክበፅሓና ከሎ ነታን ፋይል እየ ዘውፅእ። ከም ፋይል ኣውፂና እዚ ሰብ ግቡእ ኣማሊኡ፣ እዎ ኣማሊኡ፣ እንተማሊኡ እቲ ወኪል ኣለና፣ ቅጥዒ ኣለና፣ ወኪል ኣለዎ። ምስ ወኪሉ ንራኸብ። ዊዝን ዋን ደይ 15,000 ደበስ ንኸፍሎም ኢና። ሎሚ ፅባሕ ይንብሎም ኢና። እንዳውም ዴት ሰርቲፊኬት ከቕርቡ ኣብቲ ሕግና ኣሎ። ዴት ሰርቲፊኬት ስጋዕ ዝቐርብ ግን ህዝብና ከይጉላላ ድማ ንፈልጦ ኢና መን ኣማውተዎም። ስለዚ ወዲያው ዊዝን አ ደይ 15,000 ካብ ማሕበር ካዝና ኣውፂና ንኸፍሎም ኢና። So እንታይ ንኽብል እየ እዛ ቪድዮ ኣምፅኤያ ስምዕ ምስ ኣበልኳ ደስ ኢላትኒ። መቸም ኣብዚ እዋን እዚ ንነዊሕ ዓመታት ዝቐፀለ ዓብዪ ክፋል ሕብረተሰብና ኣብ ስደት ይነብር ኣሎ። ምስቲ ኣብ ዝተፈላለየ ወገናት እንሪኦ ዘለና ኣካል ናይ ሕብረተሰብና ድማ ሞት ዘይተርፍ ነገር እዩ። ስለዚ መኣስ ትመውት፣ ብኸመይ የጋጥመካ እቲ ሞት ዝፈልጦ ሰብ የለን ብጀካ እግዚኣብሄር። ስለዚ እቲ ሕብረተሰብ ከምዚ ኢሉ ኦርጋናይዝድ ኮይኑ ነቲ ዘሎ ናትና ፀገም ዋላ እቲ ዘሎ ኢንሹራንሳት እውን ብትኽክል ክርዳኣልካ ኣይክእልን እዩ። ከምቲ እሱ ዝበሎ እቲ ትኽክል ኢንሹራንስ ክህልወካ ፅቡቕ እንድዩ፣ ግን ሓደ ሰብ ሃንደበት እንድሕሪ መይቱ ነቲ ዘድሊ ቅጥዕታት ክሳዕ ዘማልእ እቲ ናይ ኢንሹራንስ ሓገዛት ኣዝዩ ደንጉዩ እዩ ክመፅእ ዝኽእል። So ምስዚ ኣብ ግምት ብምእታው ከምዚ ዓይነት ኦርጋናይዜሽን ምግባር ነቲ ሕብረተሰብ ኣዝዩ ኣገዳስነት ኣለዎ። እዛ ማሕበር እዚኣ በዚ ኮይኑ በቲ ኣነ እኳ ከም ጆርጆ ከም ግለሰብ ንመዓልቲ ሞተይ ኢለ ማሕበር ክገብር ብዙሕ ቀደም ኣብዛ ስዊስ ክንመፅእ ከለና ኣብዚ ኣከባቢ ዝነበርና ኣሕዋት ከምዚ ማሕበር እዚ ጌርና ናይዚኣቶም ኣዝዩ ምዕቡል ስልጡን ኦርጋናይዝድ ብዝኾነ እቲ ግን ኣብቲ እዋን እቲ ናይ ሓወላ ሽግር ስለ ዝነበረ እስከ ሰብ እንተተጎዲኡ ሲ ከመይ ጌርና ንሕግዞ ብምባል ሓሲብና ነርና እቲ ሓሳብ ማለት እዩ። እንታይ ክብለኩም ደልየ ኣለኹ፣ እዛ ማሕበር እዚኣ ከም ኤግዛምፕል ተወሲድናያ ከምዚ ዓይነት ማሕበራት ሲቪካዊ ማሕበራት ምስ ዝህሉ ኣብቲ ቁጠባዊ ልምዓት ናይቲ ሃገር ገጅፍ ተራ ክፃወት ዝኽእል እዩ። ስለምንታይ? ኦርጋናይዝድ ዝኾነ ሕብረተሰብ ዓቢ ስራሕ ንክሰርሕ ዝበለፀ ዕድል ስለ ዘለዎ። ስለዚ ኣነ ከምዚ ኣብ ሶሻል ሚድያ ክዛረብ ከለኹ ሓደ ካብቲ ብተደጋጋሚ ኣብዚ ሕብረተሰብና ክመፅእን ክምዕብልን ፅልዋ ክገብርን ዝደልዮ ነገር እንተሎ እቲ ሕብረተሰብ ኦርጋናይዝድ ኮይኑ ንቕድሚት ገፁ ክደፍእ ከም ዘለዎ፣ እዚ ድማ ምስ ከባቢኻ ምስ ትፈልጦም ሰባት ኦርጋናይዝድ ኩን። ምስ ስድራ ቤትካ ድዩ፣ ምስ ደቂ ዓድኻ ድዩ፣ እንታይ ማለት እዩ? ብቁጠባ በይንኻ እንተዘይኮይኑ ምስ ግሩፕ ተኮይንካ ፅቡቕ እዩ። እንታይ እየ ዝብል ኣነ መብዛሕትኡ ግዜ ለይቲ ክትከይድ ከለኻ፣ ኣብቲ ናይ ቀደም ትምህርታተይ እውን ብዙሕ ትሰምዕዎ ትኾኑ ኢኹም። ለይቲ ክትከይድ ከለኻ በይንኻ ካብ ሓደ ዓዲ ናብ ሓደ ዓዲ ኪድ እንድሕር ኢሎምካ ከም ሰብ መጠን ክትፈርህ ትኽእል ኢኻ፣ ድቕድቕ ፀላም እንተኮይኑ። The same ጉዕዞ ለይቲ ድቕድቕ ፀላም ምስ ሓሙሽተ የዕሩኽትኻ ወይ ምስ ሓሙሽተ ፈተውትኻ ኪዶ እንተኢሎምካ ግን እናተፃወትካ ኢኻ ትኸዶ፣ እናዕለልካ እናሰሓቕካ ኢኻ ትኸዶ። ስለዚ ዝኾነ ይኹን ጉዕዞ ምስ ግሩፕ ኮይንካ ክትከዶ ከለኻ ዝቐለለ እዩ ዝኸውን። ስለዚ ንፅባሕ ንግሆ ክትዳሎ እንድሕር ኮይንካ ኦርጋናይዝድ ኮይንካ ከም ሕብረተሰብ ከም ተራ ምጥርናፍ ጥራይ ዘይኮነስ ቢዝነስ ኦብጀክቲቭስ ሃልዩካ ኦርጋናይዝድ ኣብ ምዃን እውን እቲ ሕብረተሰብ ክሰርሕ ክኽእል ኣለዎ። እዚታት ድማ ከም ሓሳብ ክበኩም ይደሊ ኣነ። እዚታት ኣዝዩ ኣገዳስነት ክህልዎ ይኽእል ኣብቲ ነቲ ሕብረተሰብ ኣብ ምቕያር፣ ብፍላይ ኣብ ኤርትራ ደረጃ ኣብ ዓበይቲ ፕሮጀክታት ኢንቨስትመንት ኣብ ምግባር እንተኮይኑ እውን ብቲም ኮይንካ ክትገብር ከለካ እቲ ሓደ ዓቕሚ ናይ ካፒታል ክህልዎ ይኽእል፣ እቲ ሓደ ብቅዓት ናይ ፍልጠት ክህልዎ ይኽእል፣ እቲ ሓደ ተመክሮ ክህልዎ ይኽእል፣ እቲ ሓደ ኮኔክሽንስ ክህልዎ ይኽእል፣ እቲ ሓደ ስለዚ ብሓደ ኮይንካ ትሰርሖ ቀሊል ኣይኮነን። ግን ነዚ እቲ ኣርት ብሓደ ምስራሕ ተኽኢልካዮ ግን ኣዝዩ ኣገዳስነት ኣለዎ። ንእሽተይ መን ምስማዕ ድሕሪኡ ናብ ኔክስት ቶፒክ ንእሽተይ ከስግረኩም እየ። ብኡ ጌርና ክንውድእ ኢና። Thank you። እቲ 15,000 ብኸመይ ዓቂንኩሞ? ምናልባት ካብኡ ኣብዚ ዓዲ ወፃኢታት ናይ መዋቲ ብዙሕ ምዃኑ እዩ ዝፍለጥ። ስለዚ ምናልባት 15,000 እኹል ዶ ትብሉ ወይስ ዓቕምኹም ድዩ ዘየፍቅድ ኮይኑ? ኣቐድም ኣቢልካ ማዕረ 230,000 ዶላር ከም ዘለኩም ሓቢርካ ነርካ እሞ ምናልባት 15,000 ከይውሕድ ስለ ዝፈራሕኩ እየ። ትኽክል እዩ ተወልደ። እዚ 15,000 እኹል ኣይኮነን። ንሕና ክንጅምር ከለና ብፅሬትን ብፅፈትን ኢና መፂናዮ እዚ ማሕበር። ከምኡ ስለ ዝኾነ ድማ ሕጂ ኣብ ፅቡቕ ደረጃ ኣሎ ማለት እዩ። ኩሉ ሻዕ ሓደ ውሳነ ክንገብር ከለና ኣብ መፅናዕቲ ተመርኪዝና ኢና። ኤክስፐርታት ኣለውና ምሳና ዘፅንዑ። ክንጅምር ከለና 10,000 እዩ ነይሩ። ሓደ ክልተ ዓመት 10,000 ንኸፍል ነይርና። ሕጂ ቁፅሪ ሰብ እንዳወሰኽና እቲ ክፍያድ ናይ ደበስ ድማ እንዳወሰኽና ንኸይድ ኣለና። ሕጂ እውንም ታርጌትና ኣብዚ ዝመፅእ ዘሎ ቅድሚ ሽዱሽተ ወርሒ ባጀት 20,000 ክነብፅሖ ኢና ንፅዕር ዘለና፣ ክንገብሮ ኢና ድማ። ምክንያቱም 15,000 እኹል ኣይኮነን። ሕጂ ኣባላት ንምዝግብ ኣለና። ብፅሬትን ብፅፈትን ኢና እምበር ተሃዊኽና ኣይንገብርን ኢና። መፅናዕቲ ኤክስፐርታት ኣለውና፣ ብመፅናዕቲ ኢና ንኸይድ እሞ እወ ኣብቲ ነጥቢ ክንበፅሕ ኢና፣ in short time ክንበፅሕ ኢና። ሎሚ ዘይኮነ ጽባሕ እንታይ ካብ ትጽበ ካባኻትኩም? ትምህርትን ሞያን ስራሕን። ከምዚ ገዓት ልምልም ልምልም ኢልካ ምኻድ ኣይከውን ኣብ ዓለም። ገጥ ክትብል ዘለካሲ መንእሰይ ክርኢ ከሎ ኣነስ ናይ ብሓቂ ታፍ ተሪር መንእሰይ ክኸውን ብእምሮ ቅድሚ ዝኣገረ ብኻልእ ስለዚ እዛ ዘረባ እዚኣ ጽቡቅ ጌርኩም ከተኮማስዕዋ ኢለ ኣምፅኤልኩም። ንሳ ድማ እንታይ፣ ሞያ፣ ትምህርቲ፣ ካፒታል፣ ዓቕሚ ናይ ቁጠባን ክትሕዝ ክትክእል ኣለካ። እዚኣተን ድማ ነቲ ሃገር ኣብ ዳግመ ህንፀት ናይ ሃገርና ዓቢ ኣበርክቶ ክህልዎ ይኽእል እዩ። ንዑ ድሕሪት ኣብ ጎኒ ጎኒ ብምግዳፍ ኩሉ ግዜ ከነስተውዕለሉ ዘለና እቲ ጂኦፖለቲካ ናይ ቀርኒ ኣፍሪቃ ብዝቐልጠፈ ስፒድ ወይ ከዓ ቅልጣፈ ኣብ ዝንቀሳቐሰሉ ዘሎ ጉዳይ ናይ ኢትዮጵያ ብዝተፈላለየ መንገዲ ኣብ ዝግለጸሉ ዘሎ ትማሊ ሓደ ኣገዳሲ ሓበሬታ ብበዓል ቢቢሲ ወፂኡ ነይሩ። እሱ ድማ እንታይ ዝብል፣ ሰራዊት ናይ ፋኖ ቅልጡፍ ምዕባለታት ወይ ከዓ ነቲ ሰራዊት ናይ ፈደራል ብጣዕሚ የጥቅዖ ከም ዘሎን ይዕወተሉ ከም ዘሎን እዩ ዝገልጽ ዘሎ። ስለዚ ፋኖ ንኣቢ ብጣዕሚ የጥቅዖ ከም ዘሎ፣ ገለገለ ከተማታት እውን ነታ ላሊበላ እውን ተቆፃፂርዋ ድዩ ገለገለ ዝብል ዘረባ እውን ነይሩ። ግን በዓል ቢቢሲ እውን ጠቂሶሞ ነይሮም። እዚ ግን ደሓን ኣብ ካልእ ግዜ ቬሪፋይድ ምስ ኮነ ከነምፅኦ ንኽእል ኢና። ስለዚ ኣቢ ኣብቲ ኣብ ክልል ኣምሓራ ዝግበር ዘሎ ብዙሕ ውድቀትን ስዕረትን የጋጥሞ ከም ዘሎ እዩ ዝግለጽ። ካልኦት ተንተንቲ ፖለቲካ ዝብልዎ ዘለዉ ድማ ኣቢ ብዛዕባ እቲ ናይ ወልቃይት ዝገበሮ ኩነታት ኣብ ግምት ብምእታው እቲ ናይ ወልቃይት ኣካይዳ ንተጋሩን ኣምሓሩን ኣብ ውግእ ክእቱ እዩ ዝፍትን ዘሎ። እዚ ድማ ነቶም ፋኖ ኣብ ክልል ኣምሓራ ዘለዉ ክስዕሮም ስለ ዘይከኣለ ንዓታቶም ብኸመይ ክስዕሮም እዩ ዝፍትን ዘሎ እዩ ዝበሃል ዘሎ። ንክልቲኦም ነቶም ተጋሩን ኣምሓሩን ኣብ ውግእ እዩ። እቶም ሰሜን ዘለዉ ንሓድሕዶም ተተቓቲሎምሉ ቁሩብ ዕረፍቲ ክረክብ ይኽእል። ንሱ ካብ ኣዲስ ኣበባ ድማ ክርሕቀሉ ይኽእል እዩ ዝበሃል ዘሎ። ስለዚ ኣቢ ኣብ ውሽጣዊ ኮንፍሊክት ብርቱዕ ዝኾነ ሽግር ከም ዘለዎን ፀገም ከም ዘለዎን እዩ ዝንገር ዘሎ። ብዙሓት ክኢላታት ብተደጋጋሚ ኣብ ዝገልፅዎ ዘለዉ እዚ ናይ ኣሌክስ ደዋል ዝረኣናዮ እውን እንተኾነ ዘይሓፍሩ ካድረታት ናይ ኣቢ እንታይ ክብሉ ጀሚሮም ኣለዉ? ስለምንታይ እዮም በዓል ኣሌክስ ብዛዕባ ናይ ውግእ ኢትዮጵያ ውግእ ክትጅምር ትኽእል እያ እናበሉ ሓቅነት ዘይብሉ ዘረባ ክዛረቡ ክብሉ በዓል ስዩም ተሸመ ኣብ ትዊተር ፅሒፎም ነይሮም። ባዕሎም መዓልታዊ ብቲቪ ኣፍ ደገ ባሕሪ ብሓይሊ ይኹን ብካሊእ የድልየና እናበሉ እናወዓሉ ንኤርትራውያን እናፈከሩ እናወዓሉ ብእንግሊሽ ክፅሕፉ ከለዉ ግን እንታይ እዮም ዝብሉ? ልክዕ እዚ ኣብ ዝሓለፈ ኣብ ናይ ትግራይ ኩነታት እውን ርኢናዮም። ኣብቲ ናይ ኢንተርናሽናል ክኸውን ከሎ ትግራይ ጀኖሳይድ ኢልካ ትእዊ፣ ሄልፕ ትግራይ ገለገለ ትብል። ኣብቲ ናይ ትግርኛ ክኸውን ከሎ ትግራይ ክትዕወት እያ፣ ትግራይ ሃገር እያ፣ ትግራይ ንሻዕብያ ክትድምስሶም እያ፣ ኣስመራ ክኣቱ እየ ዝብል ፕሮፓጋንዳ ብትግርኛ ንኤርትራውያን ሕማቕ ትዛረብ፣ ብእንግሊሽ ግምጥል ኢልካ ግን ሓግዙና ትብል። ስለዚ እዚኦም ኢትዮጵያውያን ዝጥቀምሉ ፖለቲካሊ ናይ ብሓቂ እዩ ዘገርም። ክንጥንቀቕ ክንክእል ኣለና። Again and again ኣብዚ ዝሓለፈ እዋን እውን ኣምፅኤልኩም ነይረ። ጌታቸው ረዳ ሰላም ኢና ንደሊ ምስ ኤርትራ ገለመለ ኢሉ ኣሎ። I hope እቲ ኩነታት ናበይ ይኸይድ ኣይንፈልጥን ኢና። ብጣዕሚ ጥንቃቐ ዘድልዮ ዘሎ ኩነታት እዩ። ሕጂ እውን ሓድሽ ድራማ ንክፈጥሩ ዝፅዕሩ ዘለዉ ይመስለና። እቲ ናቶም ኩነታት ናይ ጉዳይ ናይ ትግራይ ኣብ ዝሓለፈ ቪድዮ ገይረልኩም ነይረ፣ ከድኩም ራይዎ። ኣብ መንጎ እቲ ናይ ህወሓትን ግዝያዊ ምምሕዳር ትግራይን ዘሎ ፍልልይ እናበኣሰ ናብ ዝለዓለ ሽግር ደይብሉ ኣብ ዘሎ ነቶም ኣገደስቲ ጽፍሕታት ሒዞም ዝሰርሑ ዝነበሩ ናይ ህወሓት ከም ዝጸንጸሎም ጌታቸው ረዳ ኣብዚ እዋን እዚ ድማ እቲኣቶም ድማ ብዘይ ከይተቓለሱ ኢዶም ክህቡ ከም ዘይክእሉ ድማ ብዙሓት ወገናት እዩ ዝጠቕሱ ኣለዉ። ስለዚ ኣብ ትግራይ ሓደገኛ ምዕባለ ክህሉ ከም ዝኽእል ብዙሕ ስግኣታት ከም ዘሎ ክኢላታት ናይቲ ቦታ ይሕብሩ። እዚ ከምዚ ኢሉ ከሎ ንኤርትራ ብኩሉ መዳይ ጽልዋ ኣለዋ። I really hope ኣብዚ ናብ ስዑድያ ገይሮሞ ዘለዉ ሓደ ናይ ኢኮኖሚካዊ ሽርክነት ክገብሩ፣ ካልኣይ ድማ ናይ ጸጥታዊ ሽርክነት ብምግባር ናይቲ ናይ ኢማራት እታ እንኮ ኣቢ ውግእ ክገብር ተኾይኑ ኢማራት ተደፊኦሞ ጥራይ እዩ። ንሳቶም ድማ ኣብቲ ገምገም ቀይሕ ባሕሪ ዘለዎም ረብሓ ካብ መጠን ንላዕሊ ይደፍኡሉ ስለ ዘለዉ ጥራይ ክኸውን ዝኽእል እናበልና ናይ ሎማ ኣርእስቲ ኣብዚ ክንገድፍ ኢና። ከምቲ ወትሩ ዘይብሎ ሓንቲ ለበዋ ክገድፈልኩም እየ። And I really, really hope ኣብዚ ኩነታት እዚ ነዚ ዕድላት እዚ ክትጥቀሙሉ። ንሱ ድማ ምናልባት ኢንቨስት ግበሩ ገንዘብኩም ይብል ነይረ ኣብ ዝሓለፈ እዋን። ኣብዚ እዋን እዚ እቲ ማርኬት ብፍላይ እቲ ናይ ክሪፕቶ ኣዝዩ ንቕድሚት እናመፀ ይመፅእ ኣሎ። Use your opportunity please, because እቶም መጀመርያ ምሳይ ተማሂሮም ኢንቨስት ዝገበሩ ኣብዚ እዋን እዚ ኣብ ዝለዓለ ደረጃ በፂሖም ከም ዘለዉ ክገልፀልኩም ይፈቱ። ኣነ ኣይኮንኩን ከምኡ ገይረዮም። So if you really need wealth, use your opportunity እናበልኩም ምናልባት what am I talking about ነዚኣ ንእሽተይ ሓበሬታ። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much. ኾነለይ ኣብ ዘለኻ ሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ዝሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ።